ብኸምዚ ኣብዚ 2019 ብተግባር ንልዕሊ 10,000 ሰብ የእትዩ ክኽሕስ ከሎ ማዕረ ክንደይ እቲ ትካል ናይ ህዝቢ ምዃኑ እዩ። ኣብ ዓመት ትኸፍለን 410፣ ኣብ ህይወትካ 149 ዓመት ኣዋህሊልካ ትረኽበን እያ። ክልተ ንሕሰብ፣ ኣርባዕተ ሓሙሽተ ቆልዑ ዘለዎ በዓልቲ ቤቱ ገዲፉ፣ እታ ገዛ ዋላ ሓንቲ ዘይብላ እንድሕር ተሪፋ፣ ከመይ ገይሩ እዩ ክካየዱ? ህይወት ብብዙሕ ማሕለኻታትን ውረድ ደይብን ዝመልአት እያ። ኣብዛ ዓለም ብህይወት ክሳዕ ዘለና፣ በዚ ናይ ህይወት ውረድ ደይብ ምሕላፍና ስለ ዘይተርፍ ከኣ፣ ሓደው እዛ ዓለም ዝቐረበትልና ዕጫ ተቐቢልና ክንነብር፣ ሓደው ከኣ ዕጫና ንምቕያር ካብ ምቅላስ ወጻኢ ካልእ ኣማራጺ የብልናን። ናይ ምንባሩ ትርጉም ዝፈለጠ ወይ እውን ንምንባሩ ሓደ ዝኣመነሉ ትርጉም ዝሃበ ሰብ ድማ፣ ይትረፍ ብዝሓልፎ ሓሳረ መከራን ሕሰም ናብራን፣ ስለቲ ዝኣመነሉ ዕላማ ብዓንደ ርእሱ እታ ዘይትድገም ክብርቲ ትንፋሱ እንተሓለፈት እውን፣ ብጀካ ሓበን ኣብ መንፈሱ ዝወርር ካልእ ስምዒት ከቶ የልቦን። ትርጉም ህይወቶምን ምንባሮምን ኣብ ዙርያታ ከም ብሌን ዓይኖም ዘፍቅርዋ ኤርትራ ገይሮም ማእለያ ዘይብሉ መስገደል ዘሕለፉ፣ ንስለዛ ናይ ህይወቶም ትርጉም ኣካላውን ማሕበራውን መስዋእቲ ኪንኡ ሓሊፍዎም እውን ትንፋሶም ዝኸፈሉ ጀጋኑ እዛ ሃገር፣ ንኹሉ እቲ ሕሰም ዝሰገሩ፣ ንህይወቶም ሓንሳብን ንሓዋሩን ዘይቅየር ትርጉም ስለ ዝሃብዋ እዩ። ተጋዳላይ ወሊዱ ዘሚዱ እዩ። ይኹን እምበር፣ ከምቲ ኣብ ግዜ ቃልሲ ውሉዱ ራሕሪሑ ስለ ናጽነት ዝተሰውኤ፣ ሕጂ እውን ነቶም ረርዩ ኣዕኲኹ፣ ኣምሂሩ ኣለቢሙ ሰብ ኮይኖም ንሃገሮም ሰብ ክኾኑ ዝተመነዮም ውሉዳቱ ራሕሪሑ፣ ዕጫ ዝሓለፉ ብጾቱ ኣልዒሉ ይስዋእ ኣሎ። እዚ ክሳዕ እዛ ሰዓትን ደቂቕን ዕለቱ ሓልዩ ኣሰር ዝቐደሙ ብጾቱ ዝስዕብ ዘሎ ሓርበኛ፣ ብሓበን ክሓልፍ እንከሎ ግን፣ ነቲ ንዓመታት ኣብ ዝባኑ ጸይርዎ ዝተሳለየ ጾር ሕድሪ፣ ነቶም ብህይወት እንቕጽል ኣሰኪሙና እዩ ዝሓልፍ ዘሎ። ሓደ ካብቲ ብዙሕ ጾር ጀጋኑ፣ ዝፈረይዎም ውሉዳት ከይዝኽትሙ፣ ዘፍረይዎም ወለዲ ኸኣ ከይኩርመዩ ኣለናልኩም ምባል እዩ። እዚ ሓላፍነት እዚ ብደረጃ መንግስቲ ገዚፍ ማዕከን ተሰሊዕሉ ይዕየየሉ እዩ። ካብ 2004 ኣትሒዙ ደበስ ስድራ ስውኣት ናይ ምኽፋል መስርሕ ብሃገራዊ ኮርፖሬሽን መድሕን ኤርትራ እናተሳለጠ፣ ኩሉ ወዲ እዛ ሃገር ኣብ ዝሃለወ ሃልዩ እጃሙ እናልዓለሉ፣ ከምቲ ንሕልኖ ደኣ ኣይኹን እምበር፣ ገለ ንሕልና ዘርዊ ዕዮስ ተኻዊኑ ኣሎ። ከም ኣካልዚ ብህዝብን መንግስትን ኤርትራ ስድራ ስውኣት ንምጥዋር ዝካየድ ዘሎ ጻዕሪ፣ ኣብ ዝተፈላለያ ማሕበራት ዝተጠርነፉ ተጋደልቲ ህዝባዊ ግንባር፣ ስውኣት ብጾቶም ዝገደፍዎም ውሉዳት ናይ ምእላይን ምጥዋርን ሓላፍነት ከም ዝዓበየ ጾር ወሲዶም ዓቕሞም ዘፍቅዶ ንጥፈታት ከካይዱ ጸኒሖም እዮም። እዞም ክሳዕ ለይቲ ሎሚ ኣብ ሃገራዊ ግቡኦም ድፍእ ዝብሉ ዘለዉ ተጋደልቲ ግን፣ ክገብርዎ ዝኽእሉ ነገራውን ገንዘባውን ደገፍ ንርዱእ ምኽንያት ድሩት ክኸውን ይኽእል እዩ። ብሞራል ኣብ ጎኖም ደው ብምባል ግዳ፣ ኣለናልኩም ዝብሉ ኣቦታትን ኣዴታትን ኮይኖም ኣየቑረርዎምን። እዚ ንበይኑ ኣኻሊ ክኸውን ስለ ዘይክእል ግን፣ ውሉዳት እዞም ጀጋኑ ገለ ገንዘባዊ ደገፍ ዝረኽብሉ መንገዲ ሃሰው ክብሉ ድሕሪ ምጽናሕ፣ ሓደ ብሱል ሓሳብ ኣበጊሶም። ኣብ ሃገራዊ ኮርፖሬሽን መድሕን ኤርትራ ናይ ህይወት መድሕን ብምእታው፣ ብድሕሪት ዝገደፍዋ ስድራ ቤቶም ገለ መትከል እግሪ እትረኽበሉ ኩነታት ምፍጣር። መድሕን ህይወት ከም ኣምር ኣብ ዝተፈላለያ ሃገራት ዓለም ዝተሰርሓሉ እኳ እንተኾነ፣ ኣብዚ እዋን እዚ ግን ኣብ ሃገርና ንቕዱስ ዕላማ ዝውዕለሉ ኩነታት እዩ ዝፍጠር ዘሎ። ካብ 1990ታት ኣትሒዘን በብኣሃዱአን ብፍኑው ዝተመስረታ ማሕበራት ተጋደልቲ፣ ኣብዚ እዋን እዚ ብሓደ ዘወሃህደን ቦርድ ድሕሪ ምጥርናፈን፣ ኣባላተን ኣብ ናይ ህይወት መድሕን ከም ዝኣትዉ ንምግባር ይሰርሓ ኣለዋ። ኣብዚ መድሕን እዚ፣ ብፍላይ እዚ ላይፍ ናይ ኢንሹራንስ ማለት መድሕን ናይ ህይወት ሓዲስ ብምዃኑ፣ እዚ ንፋስ እዚ ጽቡቕ ንፋስ ካብ ሰማዕና፣ ምኽንያቱ ዝሰማዕናዮ ኣብዚ 2018 እዩ። ኣገዳሲ ብምዃኑ ፈሊጥና፣ ኣብ ነፍሲ ወከፍ እዝኒ ናይ ኣባላትና ስለ ዝበጽሐ፣ እዚ ኸኣ ረብሓ ስለ ዘሎ ንሃገራዊ መድሕን ኢንሹራንስ እዚ ግዳይ ተረባሕቲ ዶ ክንከውን ኢና ምስ ኣተና ብጽቡቕ ድልየታቱን ብጽቡቕ ስለ ዝበሉ ዝቕበሉና ኣብ 2018 ወርሒ 5 ርክብ ጀሚርና። እዚ ርክባት እዚ ብተደጋጋሚ፣ ምኽንያቱ ሓደ ነገር ንቕሓት ክህልዎ ኣለዎ። ንቕሓት ከተስርጽ ድሕር ኮንካ ኸኣ ብዙሕ ቅዳሚ ውዳበ ድልየካ፣ ንዕኡ ናቱ ጎስጓስ ኣድልየካ። ምኽንያቱ እቲ መድሕን ኣይተለምደን ኣብ ዓድና። ምኽንያቱ ከመይ እቲ ረብሓኻ ኣብ ገለገለ እዋንሲ ኣንጻር ረብሓኻ ስለ ትኸይድ ኩላ ነገር ስለ ዝመጸካ፣ ነዚ ረብሓ እዚ ምስ ተጀመርና የርብሓና እዩ ስብልና። እቲ ትካል ከኣ ብተደጋጋሚ፣ ምኽንያቱ ካብቲ ነመስግኖ፣ ብዓቢኡ ዘርኢ ኣሎ፣ ብዓቢኡ ከኣ እቲ ዝወሃቡና ነበሩ መደባት ማለት ንሳቶም ኣብ ኩሉ ብምርኢት፣ ብድምጺ፣ ብኩሉ ነገር እዚ ጎስጓስ ስለ ዝተገብራ ኣብዚ ንሕና ነዚ ክንርዕሞ ክኢልና። እንታይ ብመሰረቱ፣ እተን ዘለዋ ኣብ ኤርትራ ጉጅለ እንታይ ኣለዋ ብዝብል ኩነታት ማሕበር ደቂ ኣንስትዮ፣ ማሕበር ሰራሕተኛታት፣ ማሕበር መማህራን፣ ማሕበር ዶክተራት፣ ኮታ ዝተፈላለየ ጉጅለታት ኣብ ግምት ብምእታው ማሕበር ከኣ ናይ ቦርድ ናይ ተጋደልቲ ዝነበሩ ስለ ዘሎ ንዑ ኣድሂብና ብኽልተ ነገራት እዩ። ሓደ ነዚ ሕጂ ንገብሮ ዘለና ፔኔትሬሽን ካብቲ ሓደ ቀንዲ፣ ነቲ ንደልዮ ዘለና ዕላማ፣ መብጽሒ ክኾነና እዩ። ካብኡ ሓሊፍና ከዓኒ እንታይ እዩ ናይ ላይፍ ሶሻል ሪስፖንሲቢሊቲ ንብሎ ወይ ከዓኒ ሓላፍነት ኣብቲ ሶሳይቲ ወይ ከኣ ኣብቲ ህዝቢ ዘምጽኦ ስጋዕ ክንደይ ኢምፓክት እዩ፣ ስጋዕ ክንደይ እዩ ኣብቲ ለውጢ ከምጽእ ዝኽእል ኣብ ዝብል ኩነታት እውን ክንወቅዕ ክንክእል ኣለና። ሕጂ መብዝሕትኡ ግዜ እቲ ትሕት ዝበለ እቶት ዘለዎ ሰብ ኣብኡ እንድሕር ኣድሂብካ ብዝሒ ኣለዎ፣ እንደገና ከዓ እቲ ዝኽፈል ዘሎ ገንዘብ ኣብቲ መዓበሉ እዩ ዝውዕል። ንኣብነት ጉጅለ ንውሰድ፣ ንበል ናይ ዶክተራት ጉጅለ ንውሰድ፣ ናይ ኢንጂነርስ ጉጅለ ንውሰድ። እዚኦም ሕጂ ካብቲ ዘሎ ኣብቲ ሃገር ዘሎ ሶሳይቲ ኣብቲ ኣፐር ክላስ ገጾም እዩ። ሕጂ ኣብኡታት እተምጽኦ ኣድማዒ ዝኾነ ለውጢ ኣብቲ ስድራ ቤት ብዙሕ ኣይረኣን። ኣበይ ከምጽእ ዝኽእል? ኣብቲ ትሕት ዝበለ ናብራ ዘለዎ ግን ብዝሒ ዘለዎ ሰብ ግን ሽዑ ሽዑ እቲ ለውጢ ዝርእየካ። ቀልጢፉ ኸኣ እዩ እቲ ህዝቢ ነቲ ዘሎ ይውሓድ ይብዛሕ ገንዘብ ኣብ ጥቕሚ ከውዕሎ ዝኽእል። ሕጂ መሰረቱ ንሕና እስኪ ነዚ ናይ ቦርድ ናይ ተጋደልቲ ኣብኡ ከድና ዝርርብ ንግበር ኢልና ምስኣቶም ንውሕ ዝበለ ዝርርብ ኣካይድና። እዚ ዝርርብ እዚ ሎሚ ኮናን ጀሚርና። ሕጂ እኳ ካብ ዕለት 1 ወርሒ 1 2019 ትውዕል ተተጀመረ ቅድሚ ዘሎ ዓመት ኢና ብዙሕ ግዜ ወሲድና ምዝራብን፣ ትምህርቲ ምሃብን እናኸድና ኣብ በቦትኡ እናዞርና ኣብ ዳርጋ ኣብ ኩሉ ናይ ኤርትራ ክፋል ዘለዉ፣ ማሕበራት ናይቲ ቦርድ እናኸድና መረዳእታታት እናሃብና ኣብ መጨረሻ እናተረድኦም እቲ ኩነታት ንዓቶም ረብሓ ምዃኑ ጥቕሚ ምህላዉ፣ እናረኣይዎ ምስ ከዱ ሕጂ ብጉጅለ ኣትዮም ኣለዉ። ሕጂ እዞም ኣትዮም ዘለዉ እዚ ሎሚ ስጋዕ ንዛረበሉ ግዜ ከባቢ 10,000 ሰባት ኣትዮም ኣለዉ። ልክዕ ንኾንኮን 9,930 በጺሖም ኣለዉ፣ ስጋብ ሎሚ። ሕጂ በብግዚኡ ይኣትዉ ኣለዉ። ስጋዕ እዛ መጨረሻ ዓመት ክንሪኦ ኢና ስጋዕ ክንደይ ከም ዝኸድ። ቀጻሊ እዩ። ንኹሉ ግዜ ቀጻሊ ኢና ንደልዮ ዘለና። ኣብ ዓመት ዓመት ስኢሉ ዝቋረጽ ኣይኮነን ካብ ናይ ንብረት። ስጋብ እቶም ሰባት ዝሞቱ ካልኦት ከዓ እናተወሰኽዎም ስለ ዝኸዱ ነቲ ቁጽሪ እናብዛሕና እንደገና ከዓ እቲ ረብሓ እናኸፈልና ኢና ክንከይድ እንኽእል። ሕጂ ምስዚ ዘሎ ኩነታት ጽቡቕ ተበግሶታት ተራእዩ። ብዙሓት እውን ሰባት እውን በዚ ብሓደጋ ይኹን ብናይ ሞት ንዝበጽሖም ሓደጋታት እውን ክፍሊት ንኸፍል ኣለና። ካብቲ ክንገብሮ ዝኸኣልና ፍሉይ ስምምዕ ዝገበርናያ ምስዛ ጉጅለ እዚኣ እንታይ እዩ? ሓደ ኩላ እታ ዶኩሜንት ሓንሳብ ተኣኪባ ምስ መጸትና ቀለልቲ እየን። እንታይ እንተ ዶኩሜንት ክብል ከለኹ እቲ ከይዱ ሞት ሞት እዩ። ዋላ ሓንቲ ክትገብሮ ኣይትኽእልን ኢኻ። ከምዚ ምሽ ኣለካ ናይ ንብረት እንታይ ኮይኑ ሰኺሩ ድዩ ነይሩ? እታ ማኪና ጥዕይቲ ድያ ነይራ? እቲ ኣውቲስታ ኣለዎ ድዩ ድራይቪንግ ላይሰንስ? እንታይ እዩ ገለ ትብለሉ ግዜታት ኣይኮነን። ሞት ናይ መጨረሻ ህይወትካ እዩ። ኣብ ቦርድ ማሕበራት ተጋደልቲ ምስ ሃገራዊ መድሕን ኮርፖሬሽን ኤርትራ ምስ ተረዳድኤ፣ ንኣባላቱ ከኣኒ ብዝርዝር፣ ዋላ እቶም ወከልቲ ዝፈልጥዎ እትኾኑ፣ ኣብ ታሕቲ ወሪዶም ንኣባላቶም ነዚ ዕድል እዚ ንኽጥቀሙሉ ጎስጓስ ክገብሩ ነይርዎም። ከምኡ ስለ ዝኾነ ሕጂ ኩለን ማሕበራት ንኣባላተን በብዝጥዕም መንገዲ ክሕብራ፣ ብወከልተን ገይረን ክሕብራ ከም ዘለወን ተገይሩ፣ እቲ ካልእ ነዚ ዘገልግል ኣገባባት፣ መስርሕ፣ ንክፍሊታት ዝምልከት፣ ንፎርምታት ዝምልከት፣ ነቲ ግዜ ዝምልከት ኩሉ ከዓኒ እቲ ቦርድ ምስቲ ውልቀ ማሕበራት ምስ ኩለን ምስ ወከልተን እንዳተረዳድኤ ከጽፍፎ ክኢሉ። ነዊሕ ግዜ ድሕሪ ምኻዱ ሽዑ ሓደ ናይ ግዜ ገደብ ክገብር ተገዲዱ ማለት እዩ። እቲ ዝኣተወሉ ምስ ሃኮማ ምስ ወድኤ ካብ ወርሒ ዕለት 1 ጥሪ 2019 ክጅመር ከም ዘለዎ ብስምምዕ ተበጺሑ። ብኡ መሰረት ከኣ ንኹለን እተን ማሕበራት ክኣትዋ ከም ዘለወን ተገይሩ። ኣብኡ ምናልባት ኣብ መጀመርያ ከምቲ ትደልዮ ልክዕ ኣብ ሓደ ግዜ ኩሉ ክጽፈልካ ኣይክእልን እዩ። ምኽንያቱ ኩሎም እዞም ንብሎም ዘለና ኣባላት ናይቲ ማሕበር ካብ ምብራቕ ናብ ምዕራብ፣ ካብ ሰሜን ናብ ደቡብ ኣብ ሃገር ሙሉእ ዝተዘርግሖም፣ ገለ እውን በጋጣሚ ኮይኑ ንደገ ዝኸዱ ብኻልእ መራኸቢታት ከም ዝርከቡ እናተገብረ እዩ ክስራሕ ጸኒሑ ማለት እዩ። ሕጂ እቶም ጠርነፍቲ ናይተን ማሕበራት ብደቂቕ ወይ ድማ ብዝርዝር ስለ ዝተረዳዳእናሉ እቲ ዕላማን እቲ ረብሕኡን ጽቡቕ መረዳእታ ስለ ዝሓዙ ንኣባላቶም ክጉስጉሱ፣ ንኣካያዲት ማሕበር ናይ ነፍሲ ወከፍ ማሕበር ሓበሬታ ክዝርግሑን ክጉስጉሱን ስለ ዝጀመሩ ናይ ብሓቂ ጽቡቕ ተቐቢሎሞ ክብል እኽእል እየ። ኣነ ንባዕለይ ኣቦ ወንበር ናይታ ሓንቲ ማሕበር ካብዘን 37 ናይ ሕመረት ትበሃል ማለት እዩ፣ ክፍሊ ወታደራዊ ኣካዳሚ ዝነበረ ቅድሚ ብረታዊ ቃልሲ ኣባል እየ፣ ኣቦ ወንበር ናይታ ማሕበር እየ። ሕጂ እንታይ እየ ክብል ደልየ፣ እቶም ኣባላት ኣብ ዝተፈላለ ቦታ ዘለዉ እቲ መልእኽቲ ምስ በጽሖም ዝሃብዎ ፊድባክ ወይ ድማ ግብረ መልሲ ናይ ብሓቂ ዘተባብዕ እዩ ነይሩ። ጽቡቕ ተቐቢሎሞ፣ በብከባቢኦም ከኣ ከፊሎም ብወከልቶም ገይሮም ንማእከላይ ቦታ ክሰዱ ጀሚሮም ማለት እዩ። መሰረት ጥዑይ ሕብረተሰብ ስድራ ቤት እያ። ስድራ ቤታት ክብርታት ሕብረተሰብ ምስ ዝሕብሕባ፣ ብፍቕሪ ሃገርን ሃገራውነትን ዝተኾስኮሱ ቆልዑ ምስ ዘፍርያ ጥራሕ እዩ ኸኣ ሃገር ተረኪቦም ንሃገር ዝብጀዉ ጀጋኑ ዝፍጠሩ። ኣብዚ መዳይ እዚ እምበኣር ኣላዪ ስድራ ወሳኒ ተራ እዩ ዘለዎ። ፍቓድ ፈጣሪ ኮይኑ፣ እቲ ወፊሩ ዝኣቱ ጠዋሪ ስድራ ካብዛ ዓለም ብሞት ምስ ዝፍለ እምበኣር፣ ኣብ ቀጻልነት እታ ስድራ ዘይሃስስ ስምብራት እዩ ዝግደፍ። ዋላ ሓንቲ ናይ እንታይ ሽሙ ዝተራቐቐ ትምህርቲ ዘለዎ እውን ኣይኮነን። ክልተ ንሕሰብ፣ ኣርባዕተ ሓሙሽተ ቆልዑ ዘለዎ፣ በዓልቲ ቤቱ ገዲፉ፣ እታ ገዛ ዋላ ሓንቲ ዘይብላ እንድሕር ተሪፋ፣ ከመይ ገይሮም እዮም ክካየዱ? ኣብኡ ከለኻ እቶም ቆልዑሲ ክነብሩ ኣለዎም። ክሰርቁ ድዮም? ሰብ ክቐትሉ ድዮም? እንታይ እዮም ክገብሩ? ትምህርቲ ከይኸዱ በየናይ ዓቕሞም ክኸዱ? እዞም ሰባት ኣኸበ ክበልዑ ኣለዎም። ሕጂ ግን እንታይ ትገብር ዘለኻ? እቲ ገንዘብ እቲ ምስ ሃብካዮም፣ እቲ ፋሚሊ፣ እቲ ስድራ ብስርዓት ንቕድሚት ገጹ ከም ዝኸይድ፣ ኣብታ ሃገር ተምጽኦ ዘለኻ ጽልዋ፣ እቶም ቆልዑት ዝግብኦም ትምህርቲ ክረኽቡ፣ ናብ ቅድሚት ገጾም ክኸዱ ክስጉሙ፣ እቲ ስድራ ላዕልን ታሕትን ከይበለ እምበር ኣብ ምልማን ድዮም ክኣትዉ? ኣብ ሙሉእ ዓለም ዘሎ እኳ እዩ። እታ ጸገም እኮ ቀላል ኣይኮነትን። ሕጂ እቲ ብሬድ ዊነር እንድሕር ዘየለ ኮይኑሲ፣ እታ ፋሚሊ ኣኺልዋ እዩ። ሕጂ ነዚ እንታይ እዩ ዝገብር ዘሎ? ርግኣት ዘለዎ ስድራ ፈጢርካ ንቕድሚት ገጽካ ናይ ምኻድ እዩ ብዝብል እምበር፣ ኣብኣ ከለኻ ኣብ ክልተ ሰባት ፈላሊኻ ምርኣይ ጥራይ ተድሊ። እዚኦም ረኺቦም፣ እዚኦም ኣይረኸቡን። እዚኦም ኣርባዕተ ቆልዑት ኣለዎም፣ እዚኦም ኣርባዕተ ቆልዑት ኣለዎም። ከመይ ገይሮም ዝኸዱ? እዞም ዕድመ ዘለዎም ኣብ መንጎ 10ን 15 ኢልና ንውሰዶም እቶም ቆልዑ። ከመይ ገይሮም ክነብሩ? እንታይ እዮም ክገብሩ? ምኽንያቱ ኣብኣ ከላ እያ ጽልምት እያ ትብል። ሰብ የምጻሎም ነይሩ እዩ። 1000 ናቕፋ ወርሒ እዮም ዘምጻሎም ነይሩ። እታ 1000 ናቕፋ የላን ሕጂ። ኣብኣ ከላ ጥሜት እያ እታ ገዛ። ንግሆ ባኒ ኣይገዝኡ፣ ሻሂ ይሰትዩ። ኣብዚ ግን እንታይ ዝግበር ዘሎ ሕጂ? እዞም ሰባት እዚኣቶም ክንዲ ኣብ ካልእ ዓላማ፣ እቶም መንእሰያት፣ እቶም ቆልዑት ክንዲ ኣብ ገለ ኣብ ሕማቕ ዘለዎ ጸገማት ክንዲ ዝኣትዉ፣ ናብታ መንፈስ፣ ናብ ጽቡቕ ገዛ ከይዶም ትምህርቶም ቀጺሎም ናብ ጽቡቕ መንገዲ ከም ዝኸዱ እዮም። ሕጂስ እቲ ኣቦ፣ ናይ ኣቦ ቅርበት፣ ናይ ኣቦ መንፈስ እያ ምስኡ ዘሎ እምበር፣ እቲ ፋይናንሻል ረብሓ ረኽብዎ ኣለዉ ማለት እዩ። ሕጂ ዓቢ ለውጢ እዩ ዘለዎ፣ እዚ ኣብ ሙሉእ ዓለም ከዓ ብኸምኡ እዩ ከዓ ሰብ ከዓ ዝነብር ዘሎ። ሓደ ንሓንቲ ስድራ ቤት ክኣሊ ዝጸንሐ ኣቦ ንበላ ኣደ ክትከውን ትኽእል፣ ኣጋጣሚ ብሞት ክፍለ ከሎ ምዝንባል ኣብታ ስድራ ቤት ይመጽእ እዩ መብዛሕትኡ ግዜ። ብፍላይ ከዓኒ ኣብ ብዕድመ ንኣሽቱ ዝኾኑ፣ ትምህርቶም ዘይወድኡ ወይ ገለገለ ጸገማት ናይ ጥዕና ዘለዎም፣ ሓደ ቀንዲ ምንጪ ናይ እቶት ዝኾነ ነታ ስድራ ጸይርዋ ዝጸንሐ ኣካል ክጎድል ከሎ ዓቢ ምዝንባል ይፍጠር እዩ መብዛሕትኡ ግዜ። ስለዚ ነዚ ዝሽፍን እዩ ከኣ እቲ ውሕስነት ናይ ህይወት ዝድለ ዘሎ ማለት እዩ። ኣብዚ እዋን እዚ በብማሕበሮም ተጠርኒፎም ኣብ መድሕን ህይወት ኣትዮም ዝርከቡ ተጋደልቲ፣ እታ ዘይትተርፍ ዕጭኦም ኣብ ዝቕበሉሉ እዋን፣ ብዛዕባ እቶም ብድሕሪኦም ዝገድፍዎም ውሉዳቶም ከይሓሰቡን ከይተጨነቑን ኣብ ናይ ክብሪ ቦትኦም ቀሲኖም ዝነብሩሉ መገዲ ምፍጣር ቀንዲ ዕላማ ናይዚ ዝበጋገስ ዘሎ ናይ ህይወት መድሕን እዩ። ክሳዕ ለይቲ ሎሚ ምእንቲ ሃገር ድፍእ ዝብሉ ዘለዉ ጀጋኑ ናይ ሓዋሩ ቅሳነት ዝረኽብሉ ኩነታት ምፍጣር። ድሮ እውን እዚ መደብ ኣብ 1 ጥሪ 2019 ድሕሪ ምጅማሩ ንዝተሰውኡ ተጋደልቲ ብዘይ ወዓል ሕደር ንስድራ ቤቶም ደበስ ናይ ምኽፋል መስርሕ ብስሉጥ ይሰላሰል ኣሎ። ምስ ሞተ እታ ትድለ እንታይ እያ? እታ ዝሞተላ ናይ ሓኪም ኣብ ሆስፒታል እንተነይሩ ማለት እዩ። ኣብ ሆስፒታል ግን ከይመውት ይኽእል እዩ። ሕጂ ኣብታ ዝተቐብረላ ቦታ ሰለስተ መሰኻክር ዘለዋ፣ እቲ መስጊድ ድዩ ቤተክርስትያን ድዩ ኮታ ኣብታ ዝተገብረላ ንሱ ምልክት ዝገበረላ ሰለስተ ሽማግለታት ከዓ ከም ዝሞተ መረጋገፂ እንተምፂኦምልና ተወዲኣ። ኣብ መጨረሻ ሕጂ ነቲ ቦርድ ኣብ ውሽጢ እዚኣ ምስ መፀትና ኣብ ውሽጢ 48 ሰዓት ነሳሚዕና ዘለና፣ ግን ዳርጋ ውሽጢ 24 ሰዓት እታ ክፍሊት ንኸፍል ኣለና። ኣብዚኣ ከዓኒ ምስቲ ናይ ዝተሰማዕናሉ ናይ ሞት ካሕሳ ከምኡ ዝተሰማዕናሉ ናይ ቀብሪ ስነ ስርዓት ዝኽፈል ንሳተና ተታሒዝና ንኸፍል ኣለና። እታ ዝገበርና ሕጂ ብፍላይ ምስዚ ቦርድ እንታይ እዩ፣ ዝኾነ ሰብ ኣብ ዝተፈላለየ እቲ ነዊሕ ግዜ ዝወስድ ገንዘብ ንምኽፋል ግዜ ዝወስድ ነበረ ዳርጋ ሕፂርና ኣቋሪፅና ኢና። ንኣብነት እቶም ኣባላቶም ኩሎም ስለ ዝፈልጥዎም ኣብ ውርሻ፣ ኣብ ቤት ፍርዲ፣ ኣብ ላዕልን ታሕትን ከይበልና ቀልጢፋ እታ ክፍሊት ነቶም ስድራ ቤት ከም ትበፅሖም ንገብር ኣለና። ከምኡ ከዓ ተዓዊትና ፅቡቅ ንኸይድ ኣለና። ገንዘብን ሓጢኣትን ተዋላላዩ ይበሃል። ኣብቲ እንጎየሉ ዕድመ ከነዋህልሎን ብውሕሉል መገዲ ከነመሓድሮን ምስ ዘይንኽእል ግን ገንዘብ ተሸራባዩ። ገንዘብ ምእካቡ ዘይኮነ ብውሕሉል ኣገባብ ምጥቃሙ ከም ዝኸብድ እውን ሓያለ ናይ ስነ ምሕደራ መጻሕፍቲ ይምህሩና እዮም። እተን ዝርካበን ገንዘብና ኣካዊና ኣብ ሎሚ ኾይንና ንጽባሕ ምስ እንሓስብ እዩ ረብሕኡ ህያው ክኸውን ዝኽእል። ኣምር ምሕደራ ገንዘብ ኣብ ሕብረተሰብ ኤርትራ ካብ ጥንቲ ጥቅምቲ ዝነበረ ውሕሉል ባህሊ እዩ። ኣባሓጎታትናን እነሓጎታትናን በብዝጥዕሞም ኣብ ማሕበራት ብምጥርናፍ ዕቁብ እናኸፈሉ ገንዘቦም ዘዋህልሉሉን ኣብ መዓላ ዘውዕሉሉን ሜላ ነይርዎም እዩ። እዚ ሕጂ ኣብ ኮርፖሬሽን መድሕን ኤርትራ ዝተኣታቶ ዘሎ ናይ ህይወት መድሕን እምበኣር ካብዚ መሰረታዊ ኣምር እዚ ዝፍለ ኣይኮነን። ኣብ ሕጂ ኮይና ብእንኸፍለን ቁሩብ ቁራቦ ገንዘብ መጻኢ ህይወት ደቅና እነውሕሰሉ ኣገባብ እዩ። ሕጂ እታ ረብሓ ናይዛ ውዕል መድሕን ህይወት ብግብሪ ተራእያ እያ። ኣብ ውሽጢ እዚ 4 ወርሒ 17 መስዋእትታት ሓበሬታ ኣቕሪቡ። ካብዚ 17 መስዋእቲ ትሽዓተ ተኸፊሉ። ሓደ ብሓደጋ፣ እቶም ሸሞንተ ከዓ ብንቡር ባህርያዊ። ሕጂ ነዚ እንታይ ከፊሉ ኣሎ መድሕን ኮርፖሬሽን ኤርትራ? 590 ሽሕ ከፊሉና ኣሎ። እዚ ከዓ ነናብ ዋንኡ በፂሑ ተጠቃሚ ኮይኑ ኣሎ። ስለዚ እታ ሓንቲ ወይ ዝበልክዋ ዝያዳ ኣብኣ ክፀቅጥ ረብሓ ናይዘን 110 እንታይ እዩ እንድሕር ኢልና፣ ኣብ ዓመት ትኸፍለን 410 ኣብ ህይወትካ 149 ዓመት ኣዋህሊልካ ትረኽበን እየን። ስለዚ ቀላል ሓለፋ ኣይኮነትን። እዚ መንእሰይ ወለዶ ክስዕቦን ተተኻኺኡ ክኸይድ ክሕዞ ክነክስን ኣለዎ። እቶም ነዚ ቦርድ ከይሰዓብዎ ዝጸንሑ፣ እተን ማሕበራት ከይተጠርነፉ ዝጸንሑ ከዓ ክኣትዉን ክተባብዑን፣ ምኽንያቱ ብዝተፈላለየ ምኽንያት ብጂኦግራፊያዊ ኣቀማምጣ፣ ብስራሕ ድዮም ብመነባብሮ ኣብ ርሑቕ ዘለዉ ካብተን ማሕበራት ዘይጸንሑ ንሶም ነዚ ፈሊጦም ክስዕብዎ። ምኽንያቱ እዚ ኣብቲ መጀመርታ ክሳብ 2018 እዚ መደብ እዚ ቅድሚ ምብጋሱ 23 ዝነበራ ማሕበራት ሕጂ 15 ተወሲኸን፣ 14 ተወሲኸን፣ 37 ማሕበራት ኣብዚ ቦርድ እዚ ተጠርኒፈን ኣለዋ። ስለዚ ንባዕሉ እዚ ናይ ህይወት መድሕን ተበጊሱ ዘሎ መደብ ሓይሊ ናይቲ ቦርድ እውን ደሪዕዎ ክብል ይኽእል። ንኢንሹራንስ ሕጂ 20 ዓመት ዋላ ኣነ ተኸፈልኩ 8000 ትኸፍል። ንሳ ግን 60,000 ትኸፍል ትበኒ ዘላ ማለት እዩ። እቲ ረብሕኡ ዝለዓለ እዩ። እዚ ረብሓ እዚ ዝለዓለ ክንብል ከለና ግን ንሕና ኢንሹራንስ ንኹሉ ክትመጽእ ከላ ኢንሹራንስ ክትጸድቕ ኣይትመጽእን እያ። ግን ርትዓዊ፣ ነቲ ሕብረተሰብ ዘይሃሲ፣ ነቲ ትካል ከኣ ዘይሃሲ ርትዓዊ ክፍሊት ገይራ ነቲ ሕብረተሰብ ክብ ተብሎ። እዚ ሕብረተሰብ እዚ ከኣ፣ እቲ ኢንሹራንስ ከኣ ናይ ህዝቢ እዩ። ካብቲ ሓደ ጁባ ናብቲ ሓደ ጁባ እዩ። እዚ ሕብረተሰብ ግን ተሓጋጊዙ ከመይ ገይሩ ህዝቢ ኤርትራ በዚ ጌርካ መነባብርኡ ዝጥጥሓሉ ከመይ ገይሩ ውሑስ፣ ምኽንያቱ ህይወቱ ውሑስ ገይረን ትካላት እናፈጠርካ ስለ ዝመጻካ ዓቢ ረብሓ ኣለዎ። ብንቕሓት ከኣ እብለካ። ካብዚ ዝገርመካ ብኸምዚ ዓይነት ነርክበሉ ዶናስ ኣብ ከባቢ ቀረራ ዘሎ ኣሽሓት ሰባት ኣለዉ። እቲ ህዝቢ ዝተሓተ፣ ምኽንያቱ ተሓተ ብኢንሹራንስ ኣፍልጦ ኩሉ ተጋዳላይ ኩሉ ኣትወ ይመጽእ ኣሎ። ንኣብነትሲ እቲ ሕብረተሰብ ኣቱ ስለ ዘሎ ረብሕኡ ፈሊጡ። ምኽንያቱ ኣብዚ ሰዓት እዚ ዝበዝሕ ስለ ዘርብሓና፣ ምስ ዕድሜና 30 ዓመት 40 ዓመት ተጠቒምካ ትረብሓሉ ደኣ ምስ ትኸፍለሉ ሒደት እዩ። 30 ዓመት ዝገበረ ተረዲኻኒ 12,000 ትኸፍል። 60,000 ንረክብ ኣሎ። ብሓደጋ ተኾይና 110 ንረክብ ኣሎ። ሕጂ ኣብ ገንዘብ ክትሪኦ ከለኻ እቲ ረብሕኡ ዓቢ። ሓደ ሰብ ብህይወቱ ከሎ እቶም ምስ ሞተ እቶም ኣብ ትሕቲኡ ዝናበዩ ዝኾኑ ስድራ ተኾርምዮም ምእንታን ከይተርፉ ንዓቶም ዝኸውን ገንዘብ ምቕማጥ ማለት እዩ። ሕጂ መብዛሕትኡ ግዜ ሰብሲ መዓስ ከም ዝሞት ኣይትፈልጦን ኢኻ። ከም ዝሞት 100% ርግጸኛ እዩ። መዓስ እያ እታ ዝሞታ እያ ግን። ሕጂ ኩሉ ሰብ ዳርጋ ክነብር እየ ዝብል፣ እንድዕሉ 80 ዓመት፣ 90 ዓመት ክቕመጥ እዩ ዝደሊ ኩሉ ሰብ። ግን ናይ ኣምላኽ ነገር ኣብ ዝኾነ ዓመታት ክኸይድ ይኽእል እዩ። ኣብ ዝኾነ ግዜ እውን ክኸይድ ይኽእል እዩ። ኣብ ዝኸደሉ ግዜ ግን እታ ስድራ ኩርምይ ኢላ ስለ እትተርፍ፣ እቲ እሱ ዘእትዎ ዝነበረ እቶት ነቶም ስድራ ምእንታን ክቕጽል መብዛሕትኡ ሰብ ብኡ እዩ ዝኣቱ። ሕጂ ኣብ ኤርትራ እውን እቲ ዓቢ ጎስጓስ እናገበርና መድሕን ንኽኣቱ ነተባብዖ ዘለና እውን ኣብዛ ሕጂ ዝጠቐስኳ ቀላል፣ ምስቲ ክነጻጸር ከሎ እቲ ዋጋ መእተዊን ሕስር ዝበለ፣ ግን እቲ ቀንዲ ዓላማ ኣብቶም ስድራ ዝወጽእ ጉድኣት ዝሽፍን ብምዃኑ ኣብ ብዙሕ ዓለም ተቐባልነት ዘለዋ እዛ ዓይነት እዛ መድሕን እያ። እዚ ቦርድ ማሕበራት ተጋደልቲ ምስ ሃገራዊ ኮርፖረሽን መድሕን ኤርትራ ብምትሕብባር ስድራ ቤታት ከይዝኽትማ፣ ካብኡ ሓሊፉ እውን በሰልኡ ኣብ ሕብረተሰብ ስምብራት ከይገድፍ ዘተኣታተዎ መደብ፣ ካብ ማሕበራት ተጋደልቲ ወጻኢ ካልኦት ማሕበራትን ማሕበራዊ ውዳቤታትን ክስዕቦ ዝግባእ ቅዱስ ዕላማ እዩ።